ኣብ 1944 ክልተ ኣብረርቲ ነፈርቲ ውግእ ካልኣይ ውግእ ዓለም ኣሜሪካዊ ፓይለት ሃንክ ማርሎውን ጃፓናዊ ፓይለት ጉንፔይ ኣካሪን ድሕሪ ውግእ ናብ ሓንቲ ኣብ ደቡባ ፓሲፊክ እትርከብ ደሴት ብፓራሹት ወረዱ። እቲ ውግእ ብ30 ሜትሮ ዝቁመቱ ግዙፍ ህበይ ከሳብ ዝቋረጽ ብቐረባ ይበኣሱ። ኣብ 1973 ሓላፊ ትካል መንግስቲ ኣሜሪካ ዝኾነ ቢል ራንዳ ኣብታ ኣብ ቀረባ እዋን ዝተረኽበት ደሴት ስካል ቀዳሞት ፍጥረታት ንምድላይ መደብ ኣውፅኡ። ብሌተናል ኮሎኔል ፕሬስተን ፓካርድ ትራከርን ካፕቴን ፍሉይ ኣገልግሎት ኣየር ብሪጣንያ ነበር ጄምስ ኮንራድን ጸረ ኩናት ሰኣላይ ሜሰን ዊቨርን ዝእዘዝ ኣሃዱ ሰራዊት ኣሜሪካ ይምልመል። ኣብ ደሴት ስካል ምስ በጽሑ ነታ ደሴት ኣብ ካርታ ንምስፋር ክልሲ ሓሳብ ሆሎው ኤርዝ ንምርግጋጽን ብናይ ራንዳ ኽኢላ ምንቅጥቃጥ ምድሪ ሂውስተን ብሩክስ ዝተማህዘ ሰይሰሚክ ኖታጊ ከውድቑ ይጅምሩ። ብድሕሪኡ እቲ ኣሃዱ በቲ ግዙፍ ህበይ ይጥቅዕ እሞ ነቶም ዝደሓኑ ኣብ መላእ እታ ደሴት ይበታትኖም። ኣብ መንጎቶም ዝደሓኑ ክልተ ጉጅለታት ይፍጠሩ። እቲ ሓደ ምስ ኮንራድ ዊቨር ተመራመርትን ሓደ ካብቶም ወተሃደራትን፣ እቲ ካልኣይ ድማ ምስ ራንዳን ዝተረፉን እዮም። ፓካርድ ነታ ብሜጀር ጃክ ቻፕማን እትዝወር ናይ መጓዓዝያ ሄሊኮፕተር ይደሊ። ነቲ ኣብታ ሄሊኮፕተር ዝነበረ ኣጽዋር ተጠቒሙ ነቲ ህበይ ክቐትሎ ይሓስብ። ጉጅለ ኮንራድ ምስቶም ናይ ከባቢ ተወለድትን ሓደ ብዕድመ ዝደፍአ ማርሎውን ይራኸብ። ማርሎው ነቶም ጉጅለ እቲ ኮንግ ዝተባህለ ዓብ ህበይ ነታ ደሴት ካብ ሓደጋ ከም ዝከላኸለላ ይነግሮም። እዚኦም ድማ ስካል ክላውለርስ ኢሉ ዝሰመዮም ዓሌት ትሕቲ መሬት ዝርከቡ ተመሳሰልቲ ፍጥረታት ይርከብዎም። ንሙሉእ ዓይነት ኮንግ ናይ ምቕታል ተሓታቲ ኮይኑ ካብ ዓሌቱ ግና መወዳእታ ገዲፍዎ። እቶም ተወለድቲ ኮንግ ምስ ሞተ ሓደ ግዙፍ ስካል ክላውረር ኣብ በራቢሩ ነታ ደሴት ከም ዘዕንዋ ይኣምኑ። ማርሎው እሱን ኣካሪን ኣብታ ደሴት ኣብ ዝነበሩሉ እዋን ዕርክነት ከም ዝነበሮም ይገልጽ። ኣካሪ ግን ቅድሚ ገለ እዋን ብሓደ ስካል ክላውለር ከም ዝተቐትለ ይገልጽ። ቻፕማን ብሓደ ስካል ክላውለር ኣብ ድብያ ተገይሩሉን እናተበልዐን ጉጅለ ኮንራድ ንማርሎው ካብ ገለ ክፋል ናይተን ዝወደቓ ነፈርቲ ማርሎውን ኣካሪን ዝተሰርሐ ጀልባ ክትውድእ ይሕግዝዋ። ኣብ ቱርባ ተዋሒጦም ብብልዓት ስጋ ኣዕዋፍ ሰብ ይስእኑ። ምስ ጉጅለ ፓካርድ ድማ ውሑስ ርክብ ይገብሩ። ምስ ፓካርድ ዳግማይ ምስ ተጠርነፉ ንቻፕማን ክደልዩ ይጽዕሩ። ማርሎው ብጃምላዊ መቓብር ዳይኖሰርን ኣባላት ስድራ ቤት ኮንግን ይመርሖም። እቲ ንቻፕማን ዝቐተለ ስካል ክላውረር የጥቅዖም፣ ምራንዳን ካልኦትን ይቐትሎም። ቅድሚ ዊቨር ንዕኡ ዝቐትል ተቓጻፂ ፍንጀራ ጋዝ ምጅማሩ ፓካርድ ብዛዕባ ሞት ቻፕማን ምስ ፈለጠ ንኮንግ ክቐትልን ነቶም ዝወደቑ ሰቡ ሕነን ምፍዳይ ዝነበሮ መደብ ይገልጽ። ማርሎውን ብሩክሰን ኮንግ ንምቕታል ስካል ክላውለርስ ብብዝሒ ክጎዩ ከም ዝገብሮም ክገልጹ ይፍትኑ። ፓካርድ ግን ምስማዕ ኣብዩ። እተን ጉጅለታት ይፈላለያ። ጉጅለ ፓካርድ ድማ ነቲ ኣጽዋር ካብ ናይ ቻፕማን ቶፐር ኣውፂኣ ኣብ ጥቓኣ ኣብ ዝርከብ ቃላይ ንኮንግ መጻወድያ ኣንቢራቶ። እቶም ወተሃደራዊ ዘይኮኑ ኣባላት ድማ ናብታ ጀልባ ይምለሱ። ኮንራድን ዊቨርን ምስ ኮንግ በቐረባ ይረኸቡ እሞ እቲ ሓቀኛ ሰላማዊ ባህርያቶም ምስ ረኣዩ ከድሕንዎ ይውስኑ። ጉጅለ ፓካርድ ንኮንግ በቲ ዝተረፈ ሴይሰሚክ ቻርጅ ይስሕቦ እሞ ብዝተቓጸለ ናፓልም ዓቕሚ የጉድሎ። ኮንራድ ዊቨርን ማርሎውን መጺኦም ድሕሪ ምትፍናን ነቶም ካልኦት ወተሃደራት ንኮንግ ክምሕርዎ ኣእሚኖምዎም። ፓካርድ ግን ኢዱ ምሃብ ኣብዩ። እቶም ካልኦት ንድሕሪት ክምለሱ ከለዉ እቲ ግዙፍ ስካል ክራውለር ካብቲ ቐላይ ይወፅእ። ኮንግ ድማ ንፓካርድ ይጭፍልቆ። ስካል ክራውለር ንኮንግ ተዋጊኡ ይስዕሮ። ኣብ መወዳእታ ግን እቲ ኮንግ ብሓገዝ ሰብ ይዕወጥ። እቶም ዝደሓኑ ኣብቲ ዝረኸቡሉ ቦታ በፂሖም ኮንግ ብስቶይክ እናተዓዘበ ካብታ ደሴት ይወፁ። ማርሎው ምስ በዓልቲ ቤቱ ዳግማይ ተራኺቡ ንመጀመርታ ግዜ ምስ ወዱ ይራኸብ። ሞናርክ ንኮንራድን ዊቨርን ኣሲሩ ይምርምሮም። ሶንሊንን ብሩክሰንን ኮንግ እቲ እንኮ ዘፍርሕ ንጉስ ከም ዘይኮነ ይሕብርዎም። ንጎድዚላን ካልኦት ዘፍርሑ ዝገልጽ ስእልታት በዓቲ ኣብቲ ማህደር ዝተቐድሑ ስእልታት ድማ የርእዩ። እቲ ናይ መወዳእታ ምስሊ ጎድዚላን ጊዶራን ኣብ ውግእ ከም ዘለዉ ዘርኢ እዩ።